ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ዓበይቲ ዜናታት ኣገዳስነት ዘለዎም ዜናታት ክንፈልጦም ዘለና ከነስተውዕለሎም ዘለና ዝበልና ሒዝናልኩም ቀሪብና ኣለና ናይ ሎሚ ኣርእስቲ ብርቱዕ ኣርእስቲ ዕምቆት ዘለዎ ኣርእስቲ ክኸውን ነፍሲ ወከፍ ድማ ክፈልጦም ከስተውዕለሉን ዘለዎ እዩ መቸም ኩናት ናይ ዩክሬን ናይ ራሻ ዝበፅሐ ሰብ እቲ ኩናት ኣይደልዮን እንዲሁ ግን ከም ገለ ኢሉ ደኮኑ ይውዳእ ኸውን ኣብ ጣውላ ደይበፅሑ ኮኑ ይሽምግልዎም ደኾኑ ናበለይ ዝምህለልን ዝደልን ዝምነን እታ ኩሉ ሰብ ዝፈርሃን ዝፀልኣን ግን ዩክሬን ይሰዓር ስለ ዘሎ ኔቶ ነቲ ቦታ ናይ ዩክሬን ተኪዩ ናብቲ ኩናት ከይኣቱ እታ ቀንዲ ንዝበፅሐ ሰብ ነዚ ኩነታት ዝከታተል ዘሎ ስጋት ዝኾነቶ ወይ እውን ድቃስ ለይቲ ትኾነ ነገር ተላ ኔቶ ነቲ ቦታ ተተኪዩ ናብቲ ኩናት ከይኣቱ እመቲ ኩናት ኣብ ዝዓበየ ደረጃ ኒኩለራዊ ኩናት ከይቅየር እዚኣ እታ ናይ ዝበፅሐ ሰብ ፍርያ ንሳ ድማ ቀስ ብቀስ ናብ ገፃ ትኸይድ ኣላ እታ ኩነታት እዚኣ ድማ እታ ቀንዲ ጥንቃቐ ዘድልያን ምስትውዓል ዘድልያን እንታይ ክንብል ስለ ዘለና ኢና ኣብዚ ኣርእስቲ እዚ ብሰፊሑ ክንሪኦ ኢና እንታይ እቲ ምክንያታት ናብዚ ዝወስድ ዘሎ እንታይ ስለ ዝተረኣየ እዩ ኔቶ ከ እንታይ ይብላ ኣሎ ክንሰሚና ወገን ራሻ ከ እንታይ ይበሃል ኣሎ ኩሉ እዚ ሓበሬታ እናረኣናዮ ከይድና ላይክ ግበሩ ሰፖርት ግበሩ ምሳይ ቀፅሉ ናትኩም ርእቶ ድማ ግደፍ እናበልኩ ናይ ሎሚ ኣርእስቲ በዚኣ ሄድላይን ዘላ ኢንፎርሜሽን ክንጅምር ኢና መጀመርያ ዋላ Deutsche Welle und Consumer Khalina have temporarily raised the security level at a NATO airbase in western Germany, citing a potential threat. The second highest alert level was in effect from late Thursday until Friday afternoon before being reduced to its previous elevated level. The airbase houses aircraft carrying long-range surveillance systems. So, time to blizzalo, بتمساسال أبزون كريان خل. Are NATO bases in Europe under the threat of an imminent attack? زحتوزي መቸም እንታይ ኢና ንርኢ ዘለና ኣብ ዩክሬን ቀፃሊ እቲ ሓበሬታ ክንበኩ ንፍትና ኣለና ግን ብዝሒ ናይቲ ዘጋጥም ዘሎ ኩነታት ኣብ ሓደ ቪድዮ ካፕቸር ክትገብሮ ይትኽእልኒ ኢኻ ነተን ዓበይቲ ዝበልክዎን ጥራይ ዝነግረኩም ዘለኹም በረቲ ኩነታት ቀፃሊ ዘጋጥም ዘሎ እዩ ገለገለ ቻነላት ዳርጋ ብደቃይቕ እዮም ሪሊዝ ዝገብሩ ነቲ ኩነታት ምቅያራት ናይቲ ኩነታት ሓንሳብ ከምዚ ኮይኑ ሓንሳብ ናይ ድሮን መጥቃዕቲ ተኻይዱ ሓንሳብ ገለመለ መዓት ስለ ዘጋጥም ኣነ ግን ፅቡቅ ኣቢለ እቲ ዓበይቲ ዝበልክዎ ኣብ መዓልታዊ ወይ ኣብ ክልተ መዓልቲ ኣፕዴት ክብየ ዝፍትን ኣብ ዝሓለፈ እዋን ቅድሚ ሕደት ኣዋርሕ ኣቢሎም ማለት እዩ ኤውሮፓን ኔቶን ኣሜሪካን ብሓደ ተኣኪቦም መበል 75 ዓመት ናይ ኔቶ ኣብ ዘብዕልሉ ዝነበሩ ዓበይቲ ውሳኔታት ገይሮም ንሱ ድማ ዩክሬን ኣፅዋራት ናይ ኣሜሪካን ናይ ኤውሮፓን ተጠቂማ ንውሽጢ ራሻ ክትሃርም ኣለዋ እዚ ቀዳማይ ቀይሕ መስመር ምስጋር እዩ ነይሩ እንድሕሪ እዚ ኣፅዋር እዚ ካብ ኤውሮፓን ካብ ኔቶን ክመፅእ ኮይኑ ካብ ኣሜሪካን ካብ ኤውሮፓን መፅዩ ናብ ዩክሬን ኣትዩ ንመሬት ናይ ራሻ ክዕንቱ ኮይኑ ራሻ ነታ ኣፅዋርቲ ኣብ ዘለዎ ቦታ ክትሃርሞ ትኽእል ዳ ንኣብነት ጀርመን እንተሎ እቲ ማዓስከር ናይ ኔቶ ወይ እውን ሩሜንያ እንተሎ ወይ እውን ፖላንድ እንተሎ ክትሃርሞ ትኽእል ድያ ዝብል ሕቶ ቀልጢፍ ይመፅዎም ዋላ እቶም ምዕራባውያን ኣሜሪካን ኤውሮፓን ዝሓትዎ ዝነበሩን ዝዛረብሉ ዝነበሩን ኣርእስቲ እዩ ምክንያቱ እታ ኣፅዋር ካበይ ዝመፅእ ዘሎ ዝፈልጥዎ ኮይኖም ኣብቲ ቦቱ ከሎ ክሃርሞ ይኽእሉ ዶ ዝብል ሕቶ እዩ ኣብዚ እዋን እዚ እቲ ኩነታት እቲ ንሱ ተሰጊሩ ኣፅዋራት ናይ ኣሜሪካን ኤውሮፓን ውሽጢ ራሻ ይሃርም ኣሎ ጥራይ ዘይኮነሲ ሰራዊት ናይ ራሻ ሰራዊት ናይ ዩክሬን ናብ ውሽጢ መሬት ራሻ ኣትዩ ድሮናት ናቱ ድማ ክሳብ ሞስኮ ክትኩስ ጀሚሩ ኣሎ እቲ ዝበፅሐ ክፋሉ ኤር ዲፈንስ ሲስተም ናይ ራሻ ሓያል ስለ ዝኾነ ነቲ ዝበፅሐ ክፋል እዮም ክንዎ ኣለዉ ሓሊፉ ዝሃርም ዘሎ ዕላማታት ግን ናይ ብሓቂ ዘሰንብት ኩነታት ኢና ንርኢ ዘለና ሕጂ ካብዚ ተበጊሶም እዮም ኤውሮፓ ንባዕሎም እቲ ማዓስከራት ናይ ኔቶ ዝለዓለ ደረጃ ተጠንቅቕ ክፀንሕ ከም ዘለዎ እዮም ዝብሉ ዘለዉ ባይ ዘ ወይ እቲ ኣብ መሬት ናይ ዩክሬን ኣትዩ ዝሃርም ዘሎ ሰራዊት እቲ ፕላን ኔቶ ዝገበሮ ምዃኑ ሰራዊት ናይ ኔቶ እውን ኣብኡ ከም ዘለዉ እዩ ዝንገር ስለዚ እቲ ኩነታት ዩክሬን በይና ዝገበሮ ከም ዘይኮነት እቲ ፕላን ብምሉእ ካብ ኔቶን ኣሜሪካን ዝብገስ ምዃኑ እዩ ዝንገር ስለዚ ኔቶ ኣብ ዝለዓለ ደረጃ ዓቕሊ ፅበት በፂሑ ከም ዘሎ እዚ ከዓ ከምዚ ንስለ ዘረባ ንስለ እመታትን ዝብልዎ ዘሎ ከይመስለና ኣብዚ እውን ብወቅዕ ክዛረቡ ከለዉ ንስማ More than 2 years since Russia unlawfully and forcefully invaded Ukraine. Since then, the North Atlantic Treaty Organization, or NATO for short, has been trying to gauge the best response to the atrocities taking place in Ukraine. For the most part, NATO's initial response left much to be desired, from entirely standing on the sidelines so as not to provoke an all-out war in Europe, to a series of half-hearted measures and ineffective sanctions. Many of NATO's indecisive actions have only emboldened Russia. But now the time for hesitation is over, and NATO is well aware of it. Russia mustn't be allowed to win at any cost. So, እታ ዘረባ ኤግዛክትሊ ከምዛ ዝብላ ዝፀንሐ እዩ እንታይ ትብል እታ ዘረባ ድማ ኔቶ ክሳብ ሕጂ ስቕ ኢሉ ዝርኢ ነይሮ እዮም ዝብሉ እቶም ምዕራባውያን ሃገራት
ኣብዚ ምዕራባዊ ዘሎ ሚድያ ቢቢሲ ሲኤንኤን ኩላቶም እቲ ኔቶ ስቂሉ ይርከብ ዝነበረ ሕጂ ግን ትዕግስቲ ከም ዝተወድኦምን ኢዶም ክእትውን ንራሻ ድማ ክስዕር የብላን ራሻ ክስዕር የብላን ዝብል መጀመርያ 2022 ራሻ ክስዕር ምዃና ዘጠራጥራ ይነበረን ድሕሪኡ ግን በቲ ገይሮሞ ዘለዎ ዝነበሩ ፕላን ዩክሬን ደፊኦም ንራሻ ከውፅዎም ከለዉ ዓብዪ ሕልሚ ገይሮም ኮንደኾን ንራሻ ኻ ንስዕራ ንኸውን ዝብል ሓሳብ መፂዎም ስለዚ ንራሻ ክንስዕራ ኢና ኢሎም ሽዑ ስለዝሻደኑ ኩሉ ዓይነት ኣፅዋርን ስልጣናን ሂቦሞም እቲ ካውንተር ኦፈንሲቭ ዝበሃል ናይ 2023 ዝነበረ ንሱ እዩ ነይሩ ንሱ ካብ መሬት ናይ ራሻ ካብ መሬት ናይ ዩክሬን ከውፅዎም ጥራይ ዘይኮነስ ንራሻ ፅቡቅ ገይሮም ከዳኽምዋ እቲ ፕላን ነይሩ ኣጋጣሚ ንሱ ኣይሰርሐን ጥራይ ዘይኮነሲ እቲ ካውንተር ኦፈንሲቭ ፈሺሉ ናይ ራሻ ካውንተር ኦፈንሲቭ መዓስ ክጅምር እዩ ዝበሃል ዘሎ ድሮ ብዙሕ ቦታታት ተቆፃፂሮምሎም ኣለው ክገልፀልኩም እየ ስለዚ እቲ ኔቶ ዝበሃል ኣብ ዓቕሊ ፅበት ከም ዘሎን እዚኣ ድማ ፕሬዚደንት ኢሳያስ ኣቐዲሙ ኢልዎ ነይሩ ኔቶ ዝበሃል ወላ ሓንቲ ክገብር ዝኽእል ሓይሊ ይኮነን ኢልዎ ነይሩ ኣብቲ ግዜ እቲ ከመይ ገይርኩም ብላ ኣሎ ንብል ነርና እንተቲ ኩነታት ናርኣኸ ክትከይድ ከለካ ኔቶ ዝበሃል ሽምን ዝናን ብራንድን እንዳኣምበር ኣብ ተግባር ብዙሕ ሓይሊ የብሉን ስለዚ ንዩክሬን ተጠቂሙ እዩ ዕግርግር ክገብር ዝፍትን ጠሎ እምበር ፊት ንፊት ንሱ ክገጥሞ ይኽእል ኣይክልን ፅኒሕና ክንሪኦ ኢና ንመለስ ኣብታ ርስና ሕጂ ብኩሉ መንገዲ ክሪኦ ስለ ዘለኹ እየ Because on Thursday, the NATO air base in the German town of Gelsenkirchen raised its security level. What triggered that response, you ask? Well, in a statement released on the social media platform X, the base said that the decision was based on intelligence information indicating a potential threat and that all non-mission essential staff have been sent home. So, እንታይና ንሰምዕ ዘለና መብዛሕቲ ግዜ ከምዚ ኤሮፓ ወይ ኣሜሪካ ጥንቃቐ ከምዚ ኣላርም ክገብሩ ከለዉ ሓንቲ ዘረባ ኣላ ፕሬዚደንት ኢሳያስ ብዙሕ ግዜ ዝጥቀመላ ፎልስ ፍላግ ይብል ፎልስ ፍላግ እንታይ ማለት እዩ ከተጥቅዕቲ ኮይንካ ክልተ ዓይነት ስትራቴጂ ኣሎ ንፀላኢኻ ብገለ ቦታ ትክ ከም ዝርኢ ትገብሮ ስለዚ ፀላኢኻ ትክ ምስ ረኣየ ኣብ ዘለዉ ፀላእቲ ኢሉ ናብ ገፁ ክሃርም ይኽእል ማለት እዩ ንስኻ እንታይ ጌርካ ኣላ ዕላሙ ንክስሕት ኢልካ ኢኻ ከምኡ ትገብሮ ብንፃሩ ኢኻ ድማ ትመፅእ ንስኻ ስለዚ ፖሊስ ፍላግ ናብ ካልእ ንክጥምት ካልእ ነገር ንክገብሩ ይሓስቡ ስለ ዘለዎ ይዝበሃል እዚ ንዓና እዩ እቲ ህዝቢ ንምድንጋር እምበር ራሻ ናቶም ነብሶም ዝኣክል ስለያዊ ሓበሬታ ኣለዎ እቲ ውግእ ካብ ኤሮፓ ናብ ዶብ ናቶም ስለ ዘሎ ሳተላይታት ናቶም ድማ ብቃጥታ ክዋሳእ ስለ ዝኽእል ኣብዚ ነቲ ሓበሬታታት ኣለዎም ምናልባት ኣብ ከባቢ ኣሜሪካ ዘሎ ከይርኡ ይኽእሉ ኣብ ጥቅሚ ዘሎ ግን ፅቡቅ ገይሮም ክዓፅሩ ይኽእሉ እዮም ሰብ ስለምንታይ ከምኡ ይግበር ኣሎ ኔቶ ስጋኣት ኣለዎ ዶ ኣብሶሉትሊ የስ ራሻ ግን ናብ ኔቶ ገጾም ክውስኑ ኣብዚ ግዜ እዚ ዝኾነ ይኹን ንዑዘተን ብሓበሬታ የብሎም እዚ ኩሉ ኣብ ልዕሊኦም ዝግበር ዘሎ ማለት ራሻ ኢዝ ኒኩለር ፓወር the number 1 nuclear power እዩ ነዚ ኤሮፓውያን ዘንጊዖም እዮም ዘሎ እቲ ኣሜሪካ ኣነስ ጋራንቲ ክበኩም ኢላ ትምካሓሎም ክንዲ ናይ ራሻ ኒኩለር ረዋፅዋር የብላን ስለዚ እቲ ኩናት at the end of the day ተታሓይስካ ናብ ምጥፋእ ክኸይድ ዝኽእል እዩ ይፈልጡ እዮም ድማ ራሻ ፕሮቮክ ምግባር ንራሻ መመሊስካ ምጥፋእ ንኩልና ተለኻኺምካ ከም ጠፍእ ክገብሩ ዝኽእል ዓቕሚ ኣለዎ ብፍላይ ንኤሮፓ ኣሜሪካ ኩሉ ኣፅዋራታ ኩሉ ኒኩለር ናታ ንኤሮፓ ክትከላኸል ኢላ ከምዘይ ትጥቀመሉ 100% ርግፀኛ ወላ ኤሮፓ ህልምበል ኣሜሪካ ነብሶም እዮም ዘገድሶም ስሱዓት እዮም ትሪኦም ኣለኹም ንቁጠባ ናይ ኤሮፓ ክበላሾ ከሎ እንጆይ ዝገብርዎ ዘለዎ ሰብ ኣሜሪካ ንኣሜሪካ ጥራይ ዘገድሶም እዚ ኩናት ናይ ዩክሬን ድማ ኣብሶሉትሊ ፐርፌክት ዕላማ ናቶም ሃሪሞም ልዮም ነዳዲ ናቶም بقرب أنا بإوروبا كم دليتهم بخبر كم دشيت خوي كير ومالو إوروبا مس راشا زنبرو كونكشن بتيخو مس تشاينا كبت تخدم ما يدنا دنا له سلزي كل نجار نعبت يخدم أنا بأمريكا تراي كسجع لذا أمريكا تعلمنا تهري ما لابزي أمريكا very intelligent سخنا كايدا كم زلهم درلنا أنت خنا intelligence ما حزوم كتافي مهنياتو وتم أنكم مشارك تم زنبريهم زل مس زلوا A spokesperson for the base said that the threat level had been raised to Charlie, which is basically the second highest of 4 states of alert. It is defined as an incident that has occurred or intelligence has been received, indicating some form of terrorist action against NATO organizations or personnel as highly likely. They said that operations will continue at the base, which houses NATO's fleet of AWACS surveillance planes. But this is not the first time that a NATO base has had to upgrade its threat level this year. It's not even the first time this month. Last انتهينا نرزلنا نيتو جرمن زلو جرمن اوريدي اصوارات ناتا نتكالاي كنات عالم زغبرته لك دغيماتو يزلا تاريخ يزدغم زلو ابديهم لهم تاريخ بتخكل يزدغم زلو اب شنتات من 38 40 عامات يذكرون نتكالاي كنات عالم እዚ ሕጂ ኩርስክ ሬጅን ዝበሃል ዘሎ ሰራዊትና ዩክሬን ኣትይዎ ዘሎ
بوتاتي سرايتنا جرمن أويك مجمرية تسايرو تانكتاتنا جرمن دم حجي بمنقد يوكرين جيرنا واتينا لوا لك كم تكالا يكونات علم درعيمنا برلين زاتناكم لك حجون تانكتاتكم أبز درعيمنا برلين كترو ويهم تانكتاتنا يلوم ديمتري ميدفيديف كان بريزيدنت ناي راشا زنبر حجي دما ديبيوتي نايت سيكيورتي كونسل زبال ناي راشا ديبيوتي ليدر زلو مالتي مقتل ليد مراح زلو لك أنا إذا غاز لكم زلو أب تيليجرام شانل لا تصحيفوا أب إكس بزوج زي شير تخون نيرا أبكالي كونات علم تانكتاتكم مجمريا تزعبي كونات ناي تانكتات أبزو كورس كزبال زلو بوتا أب تاريخ بوتا راشا أو يتخيلو أب يوم دما راشا أنا مجمريا سعر مام ني هتلر النازل مالتي أبو سعر مام شعو تحرق ندي عم تقدمه نبرلين فرقو مبرغنا جرمن كسب فرق برلين ناي حبر السوفيت كوين الجدما لك تاريخ اليوم تدقوا دلهم كم تاز جبرناكم حجون أبرلين كتري ويهم تانكتاتنا ناي جزيء حتى يلي تعيف الأمير من البعض كوتا بقي سميهم alert level ويك alarm level نايتي يونيتو قلم ملتات زبل زلو جرمن حدا تزخف وسانز وسدت حق راب زوانز جرمنيا مرجعنا هنا برا أمريكان جرمن دحرك على كونات علم رمستي جيروم يوم سريع ما رمستي أمريكان جابان نتن مس أبكالي كونات علم محازود كوينن صار حزنا برا من إنير جرمن تليان كمل ما جابان إنير نسلستين رموسات حقرات يجراتن رموسات وتدروا عقم زبال زي بلن رموسات يجراتن بفلاين جرمن دما بحلف زبالة رمست حقر كم تخون وقلت أبا كم دليتهم وتدروا حيلناتهم جن بفتسو متعاوته كم زخون جيرهم الجرمات قمت لهم تايبلو مالو تاي وتدروا عقمنا زي بالله حقر نابلوها إلا قصلهم وعللو سو إذا كم زي اللي خلوا تكون ذاتنا بحرق إني معزلنا خلوا خلوا تعودوا كينات كنت هاي مسلس كما جمري أبديت نوسد. Ukraine continues to rage on. Kiev is facing a critical decision whether to prioritize defending its own territory or to launch offensive operations into Russia. While Ukraine's recent incursion into Russia's Kursk region is making headlines, the fact is the situation on its eastern front remains extremely precarious. Take a look. In the third week of its audacious foray into Russia's Kursk region, أبزن ريز لنا حبيه يسلو زلو أمبر تكينات كسع كندي كان زلو حدا جنيا كينات يزلو بالدعم بروتال كينات يزلو زي كم زيلو نهالو خلو جن بتكونتات مليسو نكرسد مليسو نكرسد رشا أبتي عودو كينات زيادة تدفع زلا زي أمس كريكم سلزيكل أبتي كان أقدر سارسات قال زريو أبوهم بس هنا سو بتكونات نبي حكي حماق معزن زحزة حماق أصوات زلوا نبي حكي كان زملو كيناتنا نرزلنا How do I feel? That's right. Let them advance and then we will exchange our territories for theirs. We will stand here, kill them to the end so that they do not go further, so that they do not enter Pokrovsk. They will not enter, we will not let them. Russia sees the capture of Pokrovsk as a crucial objective, potentially opening the way for advances towards major cities like Dnipro and Zaporizhia. So كم نريد زلنا أتي من قصقاسنا راشا من مليسي دفزلو بوليس فلاج لكم نيرا هانتبو ناي حصوتكي exactly نزا حبريتاز إنه مش فاني تكورسك ريجنز بعد الميديا عصرتك زي زملاء سوزلو يوكرين كعا نكورسك ريجن كم زجيرهم قلد بالميديا دقائق يوم عبيت CNN BBC رئيس قبرنيرهم سلامتاي تعلامة أتزعبي الدفاع راشا تدفع سلزلا استراتيجيكاوين بوتاتات بفلايزي بوكروفسكي دبها زلو بوتا ميليتاري لوجيستيكسن عبد دفاع عنيو نوعو تزبي وصال اوريدي تدفعت دما نكو قاصرو ابز قربا غزي قاصرو خمس قولي زنقر زلو ابي استراتيجيكا وقداسنا زلو سلازي يوكرين اب تعودو كينا تسعر زلا اكزاكتلي از سعرت زي دما لتكونتات نابزل على درجه كذا يبزخل حجي ازيتي بعودو كينا كنري خلنا هنا كملسا بكل منقد بهزبخه هزبخ انت يبلالو هزب اوروبا انت يبلالو. The war in Ukraine continues to drag on. But poll after poll shows that the majority of people in the US and Europe want peace negotiations to have a diplomatic settlement. Most people do not want this war to continue. They do not want more violence. And yet the political leaders in Western governments are largely ignoring. Times of Lizalon. ህዝቢ ኤሮፓ ህዝቢ አሜሪካ ኩናት አይደልን ይዘሎ እዚ ኩናት እዚ ክውዳአሉ ጠጠው ክብለሉ ይደሊ ይጸጻቅጡ ይገብራሉ ይሓትታሉ እቶም ፖለቲካዊ መራሕቲ ኣብ ቅድሚ ዘለዋ ኣብዚ ኤሮፓን ኣሜሪካን ግን ብፍጹም ናይ ህዝቢ ድሌት ሰምዑ ይኮኑን by the way ክሳብ 80% ዝኸውን ካብ 70 ክሳብ 80% ዝኸውን ህዝቢ ኣሜሪካ ልክዕ ከምዚ ሕጂ ናይ ኤሮፓ መፅናዕቲ ምስ ተገበረሉ
ፖለቲከኛታት ናትና ንረብሓ ከሳለጡ ድሌት ዘለዎም ፖለቲከኛታት ኣይኮኑን እዮም ኢሎም ዲሞክራት ይኹን ሪፐብሊካን ኩላቶም ፖለቲከኛ ናይ ኣሜሪካ ንኣቨሬጅ ኣሜሪካዊ ንኖርማል ኣሜሪካዊ ረብሓን ሂወትን ዝሰርሕ ፖለቲካ ናቱ ፀገማ ዝርድኦ ፖለቲከኛ ኣይኮነን ንዓና ኢሉ ዝሰርሕ ኣይኮነን ስለዚ ዲሞክራሲ ኢሎም ሸው ገብሩ ግን ንህዝቢ ኣሜሪካ ተገዲሶም ኣይፈልጡን እዮም ናይ ኤውሮጳ ዝሓሸ እዮም ነይሮም ሎሚ ግን ኣብኡ የለውን ሰም ዝገደዱ ኤውሮጳ መራሕቲ እቶም ዝገደዱ ካብኡ ናብኡ ኣብኡ ስለትነብር ዘለካ ክትብሉ ትኽእሉ ስዊስ ኣገይን ኣብቲ መጀመርያ ክፋል ምስ ኤውሮጳ ክትጎይ ጀሚራ ሕጂ ግን እቲ የማናይ ክንፍናት ሓያል ስለ ዝኾነ ኣብዚ ዓብ ጥንቃቐ ክትገብር ከም ዘለዋ ኢኒሽቲቭስ ሬፈረንደምስ እናተገበረ እቲ ስዊስ ክትክተሎ ትፍትን ዘላ ነገር እቲ መንግስቲ ምስ ኤውሮጳ ኮይኑ ንራሻ ዝግዶ ዝነበረ ንዑ ንምሕፃር ኣንፃሩ ብዙሕ ምንቅስቃስ ይግበር ኣሎ ማለት እዩ ኮርስ ሃገራት ከም በዓል ስዊስ ንኣሽትየን ብቐሊሉ ድማ መንገዲ ክቕይራ ዝኽእላየን ብዓብዪ እውን ኣካል ናይ ኤውሮጳ ስለዘይኮነት ሕብረት ኤውሮጳ ስለዘይኮነት ቀሊል እዩ ንስዊስ ንክትምለስ ኣብቲ ናይ ሃገራት ኤውሮጳ ግን ሃንጋሪ ሙሉእ ብሙሉእ ነዚ ኩነታት ትቃወመላ ግን ምርጫ የብላን ኣብ ብራስልስ እዩ ውሳነ ዝግበር ኣብ ጀርመን እቲ ፖለቲከኛታት ናይቲ ሃገር እውን እኮ ናቶም ድምፂ ኣስሚዖም እዮም ኣብ ጥልያን ድምፂ ኣስሚዖም እዮም ኩሎም ናብ የማናይ ክንፊ ኮይኖም እዮም ኣብ ብራስልስ ግን መን ይቀይሮ ብድሕሪ መጋረጃ እዮም ዝመሓደሩ እቶም ፖለቲከኛታት ናይቲ ብራስልስ ዝበሃሉ ንሳቶም ድማ ዝኾነ ክትገብሮም ኣይትኽእልኒ ኢኻ ስለዚ እቲ ፖለቲካ ከምዚ ኢሉ ዋሽንግተን ምስ ከደ ኣብ ኣሜሪካ ድማ ተመሳሳሊ ካብ ኢድ ወፃኢ ዝኾነ ፖለቲካ ኢና ንርኢ ዘለና እዚ እቲ ህዝቢ ክሳዕ ክንደይ ይውግእ ከም ዘሎን ድሌታቱ ይጉሰ ከም ዘሎ what their people say. The situation in Ukraine is quite desperate. It's really sad, honestly. It's kind of a meat grinder. The average age of Ukrainian soldiers fighting Russia is between 43 and 40. ትሪእዎ ኣለኹም ኣብ ሓደ ጋዜጣ ናይ ኣሜሪካ ፎርቹን ዝበሃል ዝወፀ ማእከላይ ዕድመ ናይ ሰራዊት ናይ ዩክሬን ኣብዚ እዋን እዚ ክንደይ እዩ ካብ 43 ክሳብ 45 ኣበይ ከይዶም እቶም መንእሰያት ተቐቲሎም መይቶም ሰንኪሎም መንእሰያት ኣብቲ ኩናት የለዉ ሕጂ እቲ ንእሽተይ ወለዶ እቶም ስድራ ቤት ብፍፁም ደቆም ክሰዱ ይደልን እዮም ግን እቲ መንግስቲ ድማ ክገጥፎም ኣይደልን እዩ ዘሎ 45. And as NATO continues to push Ukrainians into the cannon fire, the Ukrainian government itself is pushing policies that try to force Ukrainian refugees in other countries to go back to join the meat grinder. And the Ukrainian government has been talking about suspending diplomatic access, consular access to Ukrainians abroad. And there are videos that have gone viral on social media showing Ukraine possible for Ukraine to win this war, despite the many billion. ሕጂ እንታይ እዩ እቲ ሓደ ዘረባሉ ኣብዚ ብዙሕ ሰብ ክርድኦ ዘይደሊ እንታይ እዮም ዝብሉ ሃገራት ድሌተን እንድየን ዩክሬን ናብ ኔቶ እንተኣተወት እንታይ ፀገም ኣሎ ራሽያ ዓማፂት ስለ ዝኾነት ዘይኮነት እንትመፅእ ዘላ ነው ድሓን እዚኣ ካርታ ናራኹሞ ናብታ ኔክሳር እስናተይ ወይ መጀመርያ ድሓር ከሪአኩም እያ እዚኣ እስከ ንስማዕ ንሱ ኩነታት እጅግ ከመይ ይመስል እዚ ዓብዪ ተንታኒ ፖለቲካ እዩ talk about the Kursk offensive. There's been a lot of enthusiasm about this, but in all of this enthusiasm, especially in the Western mainstream media, there has been indications of major problems, especially on the Ukraine side. And I wanted to ask you, the New York Times reported today admitting using a host of various Carnegie Endowment Foundation, so-called scholars and military experts, talking about how Ukraine actually is in deep trouble the longer that this goes on. And of course, a lot of this has to do with the fact that Russia was always going to respond, and that the longer that Ukraine digs into this literal NATO-backed invasion, the more likely it is that this will be destroyed. What is happening right now in this Kursk offensive, Andre, and what... So ታሕቶ ንውሕ ዝበለት ያ እንታይ ዝብል ዘሎ እዚ ናብ መሬት ራሻ ገይሮሞ ዘለዉ መጥቃዕቲ ወይ እውን ምእታው ምዕራባዊ ሚድያ ከም ሕሱም እዩ ከም ዓብዪ ዓወት ገይሩ ዝገልፆ ዘሎ ግን ኣብ ድሕሪት ድማ ኩሉ ግዜ ተሓቂ ይዛረቡ እዮም ኢሉ ብቅድሚት ብጣዕሚ ፅቡቅ ክብሉ ፀኒዮም ኣብ ድሕሪት ግን እዚ ገይሮሞ ዘለዉ ሓደገኛ ምዃኑን ራሻ ድማ ሓደ መዓልቲ መፅያ ሕቆም ክሰብሮም ምዃና እቲ ስትራቴጂ ድማ ፍፁም ውፅኢት ከምፅእ ዘይክእል ምዃኑ ኩሎም ባዕሎም ይፈልጡ እዮም ኩሎም እቶም ኤክስፐርትስ ኢሎም ዘቕርብዎም ኣብዚ ምዕራባዊ ሚድያ ይፈልጡ እዮም ከመይ እዮም ዝብሉ ዩክሬን ጌራቶ ዘላ ዓብዪ ጌጋ ምዃኑ ግን ነቲ ሓደ ዓወት ክሽፍኑ ስለ ዝደልዩ ዩክሬን ዓብ ዓወት ከም ዝገበረትን ፑቲን ጥራዩ ከም ዝተረኽበን ዓቕሚ ከም ዘይብሉ ከም ዝተጋህደን ገለ ገይሮም እዮም ኣብቲ ቅድሚት ዝዛረቡ ትዝበሰብ ነቲ ድሕሪት ስለ ዘይሰምዑ ኣብ ጋዜጣ ተኮይኑ እውን ኣብ ድሕሪት እዮም እቲ ውሳነ ከቢድ ምዃኑ ዝገልፁ ዘለዉ ሕጂ ስምዕዎም እንታይ ማለት እዩ ዝኸነ ብወገን ራሻ ከመይ ይረአ does it spell for Ukraine and, of course, the larger Ukraine project NATO is waging?
Well, we need to keep in mind that before we use those large words like offensive, it wasn't really not an offensive. It was the incursion into the what in tactical and operational terms described as the forefield or the cover zone of any force. It's usually, depending on the size of the force, between 10 to 20 kilometers, something like that. This is the zone where any army wants, be them starting from the brigade to division level, they want you to deploy your force to build yourself, the columns, and then طيب ላሎ መጀመርያ እቲ ቃላት ከነስተኻኽሎም ከላለና እዚ መጥቃዕቲ ይኮነን ኢሉ መጥቃዕቲ ዝበሃል ሰራዊት ኣጥቂዑ ክሓልፍ ከሎ ኢሉ እዚ ግን ኢንከርሽን እየ ዝብላነ ኢሉ ዶብና ራሻ ኣዝዩ ሰፊሕ እዩ ተኸፊቱ ዝነበረ መሬት እዩ መፂኦም የማትዮም ኢሉ ስለዚ ኢንከርሽን እዩ ዝንበር ከምዚ መጥቃዕቲ ገይሮም ገለመለ ኣይኮነን ኣብ ሲቪላዊ ዘለዎ ቦታ ተኸፊቱ ዘሎ ደብሪ እዮም ብኡ መፂኦም የማትዮም ስለዚ ከምዚ እቲ ቃላት ንጥቀመሉ እውን ጥንቃቐ የድልየ እዩ ኣብ መሬት ናይ ራሻ ኣትዮም ኣሎ ብትክክል እዚ ግን ኣጥቂዖም ወይ ገለገለ ክንብሎ ይንኽእል ኢና ይዝብል ዘሎ now this cover zone becomes the zone of the active combat. They had this about 11 kilometers of the fields and some forests. They did what it was, incursion, essentially a raid in the, I would say, well, not brigade. Initially it started in battalion size. Now it went into brigade size incursion. They encountered the first line of defense of Russian armed forces. They broke through, obviously, a very small tripwire force of the border guards. And now we see what was about to happen. And it did happen. And we're looking at the complete annihilation of the so-called offensive, as if there was any other outcome, So, and what can I say? Yet again, London and Washington parade themselves as military amateurs who they say they never had anything to do with this. Everybody understands they planned it, and there was a blessing on part of these two capitals to do this. And yes, I looked at today's development. A number of the equipment dropped kind of significantly, annihilated or destroyed on the Ukrainian side because they simply እንታይ ዝብል ዘሎ ብሓፈሻ እታ ዓባይ ነጥቢ ካብቲ ዝብሎ ዘሎ እዚ ኩነታት እዚ ሎንደንን ዋሽንግተንን ሙሉእ ተሳትፎ ከም ዘለዎምን ናቶም ፕላን ከም ዝነበረን እዚኻ እንግሊዝን ኣሜሪካን ኢድ ከም ዘለዎም ኣብዚ ጉዳይ እዚ እቶም ካልኦትን ኣለዎም እንዲ ግን ብዓብዪ ኣብቲ ፕላኒንግ ናቶም ፕላን ከም ዝነበረ እዮም ብዙሓት ቂላታት ናይ ራሻ ወይ እውን ነዚ ኢንዲፐንደንት ዝርእይዎ ዘለዉ ዩክሬን ባዕላ ዝገበረቶ ከም ዘይኮነ እዚ ፕላን እዚ ናይ ኔቶ ወይ እውን ናይቶም ሃገራት ኔቶ ኣካላት ናይ ኔቶ ዝገበርዎ ምዃኑ እቲ ዝሕዝን ክፋሉ እውን ወላ ንሳቶም እውን ፅቡቅ ፕላን ከውፅኡ ዘይኽእሉ ምዃኖም ናበልዮም ወላ ኣብ ራሻውያን ብብዝሒ ዝዛረብሎም ዘለዉ ምክንያቱ እወ ከንደበትነት ተጠቂምካ ወራር ጌርካ ኣብ መሬት ናይ ራሻ ኣትኻ ኣለኻ ሰዋት ራሻ ሰፊሕ መሬት እዩ ምናልባት ንውሕዳት ሲቪላት ሓፍኮፍ ከተብል ትኽእል ኢኻ ነዚ ንክትገብር ድማ እቶም ዝበለፁ ሰራዊት ናይ ዩክሬን ሒዝካ ባትል ሃርድንድ ይብሎም ብዙሕ ዓመታት ኣብ ውግእ ዝፀንሑ 2-3 ዓመት ኣብዚ ሓደገኛ ኩናት ነዊሕ ተመክሮ ዝገበሩ ሰራዊት ብቐሊሉ ኣይርከቡን እዮም ንዓታቶም ተጠቂምካ ኣብ ጎላጉል ኣውፂኻዮም ወራር ክገብሩ ሰወት ራሻ ድማ ብነፈርትን ብግላይድድ ቦምብ እናገበርካ ኣብ ርሑቕ ብዙሕ ካብ 3,000-4,000 ሰብ መይትሎ ካብቲ ወራር ዝገበረ ዩክሬናዊ ዝበሃል ዘሎ ኣብ ኤክስ መዓት ሬሳታት ኢና ንርኢ ግን ብዛዕባ ክትዛረባ ይትኽእልኒ ካብ ዝኾነ ምፅኦ ይንኽእል ኢና እንቋዕ ክማን ዘይከኣል ሬሳታት ከርእሲ ኣይደልን እያ እውን ብዙሕ ሰብ ከም ተኸቲሉ ዘሎ እዩ ዝንገር እቲ ወራር እውን ከም ዝዝሓለ እዩ ዝንገር እቲ ስትራቴጂ ከ እንታይ ነይሩ ናብቲ የስ ኣብ ሚድያ ከም ሕሱን ተዘሪብልካ እዩ ምዕራባውያን ሚድያ ዋላ ብቀደሙ እኮ ይምግሱኻ ነይሮም እዮም ኣብ ሚድያ ተዓዊትካ ኢሎምካ እኮ ኣብ ዓውደ ኩናት ትውቅዕ ዕወት ማለት ኣይኮን ራሻ እኮ ኩሉ ግዜ ተሳዒራ መይታ ሓይሊ የብላን ፑቲን ጉድወፅ እኮ ማዕ ኩሉ ተባሂሉ እኮ እዩ ብገዳ 16,000 ልዕሊ ዝኸውን ገዳ ጌርካ ኣለኻ ካብ ዓለም ክንፀል በይኑ ክተርፍ ኩሉ ጌርካ ኢኻ ዘይገበረዎ እኮ የብሎም ብሚድያ ብኢንተርኔት ብኩሉ ነገር ከርምስዎ ፈቲኖም እዮም ብኩሉ ድማ ንሱ እናሓየለ መፅዩ ስለዚ ስዕረትካ ዘይምቕባል እቲ ሓደገኛ ነዚ ምዕራባዊ ዓለም ንሱ እዩ ኮይኑ ዘሎ ስዕረቱ ክቕበል ኣይደልን ደሎ ስለዚ ስዕረቱ ንኸይቅበል ካልእ መዋፅኦ እዩ ዝፈጥር ዘሎ እዚ ድማ ነቲ ኩነታት ዝገደደን ዝበኣሰ እናገበሮ ዝኸይድ ዘሎ ንቐፅል እንታይ ይብሎም ነዚኦም ብፍላይ እቲ ወታደራዊ ፕላኒንግ ናይ ኣሜሪካ ብፍላይ ናይ ዓዲ እንግሊዝ ራሻውያን መፅዖትዮም ገይሮሞም ዘለዉ ስለምንታይ እንግሊዝ ውጋ ይፈልጡን እዮም ደላስ ታይም ተዋጊኦም ዝሰዓርሉ ካልኣይ ኩናት ዓለም እዩ ነይሩ ካልኣይ ኩናት ዓለም እንግሊዝ ዝበሃል ናይ ውግእ ክኢላ ክኾን ኣይክእልን እዮም ዝብሉ ምናልባት ንእሽተይ ኣብ ናይ ኣፍጋኒስታን ተዋጊኦም ክኾኑ ይኽእሉ እዮም ወይ ኣብ ግብረ ሽበራ ገለ ኢዶም ኢትዮም ክኾኑ ይኽእሉ እዮም በት ስ ውግእ ይፈልጦ ክብሉ ይክእሉን እዮም ውግእ ዝፈልጦ ተገዲዳ ኣብ ውግእ ዝነብር ዘሎ ሰብ ጥራይ እዩ ራሽያ ንባዕሉ ውግእ ረሲዕዎ እዩ ነይሩ ኦፍኮርስ ራሽያ ሰራዊት ናቱ ክፋል ናቱ ኣብ ሱርያ ኣብቲ ኩናት ናይ ሱርያ ዝነበረ ኣብ ጎኒ ኣሳድ ኮይኑ ብርቱዕ ዝኾነ ውግእ ዝተዋግአ ሰራዊት ኣለዎ ምክንያቱ ኣሜሪካ
እስራኤል ካልኦት ነቶም አይሲስ ዝበሃሉ ዕጡቃትን ካልኦት ሲርያውያንን ገይሮም ብርቱዕ ውጊ ተኻይዳው እዚ ኣብኡ እውን ተሳቲፎም ነይሮም ግን እዚ እኹል ኣይኮነን ነይሩ ኩናት ናይ ዩክሬን ኣብዚ እዋን እዚ ኣብ ኤውሮፓ ትዝበለፀ ሰራዊት ትዝበለፀ ቁጥሪ ሓደ ሰራዊት ናይ ኤውሮፓ ዩክሬን እዩ ናይ ዩክሬን ሰራዊት ትዝበለፀ ወታደራውያን ኪላታት ከምኡ እዮም ዝብሉ ዘለዉ ለባማት ዝኾኑ ኤውሮፓ እዮም ዝብሉ ጀርመን ፈረንሳ ዓዲ እንግሊዝ ዋላ እውን ኣሜሪካ ናይ ዩክሬን ሰራዊት እዮም ከሰልጥንዎም ዘለዎ እዮም ኢሎም ዩክሬን እዩ ባትል ሃርደን ሰራዊት ዝበሃል ብትክክል ውግእ ዝፈልጥ ተመክሮ ናይ ኩናት ዘለዎ ሰራዊት በአንጻሩ ቻይና ሰራዊት ኣለዋ ገለ ትብል ራሽያ እዮም ዘሰልጥንዎም ራሽያ እዮም ንሰራዊት ናይ ቻይና ንካልኦትን ከሰልጥኑ ዝኽእሉ ስለምንታይ ውግእ ዝፈልጥ እዩ ዘሰልጥን ትሬኒንግ ዝገበረ ይኮነን ውግእ ዝፈልጥ ኣብ ሪል ውግኣት እዩ ሞትን ሕየትን ዝረኣየ ንሱ ከሰልጥነካ ዝኽእል That's why ሰራዊት ናይ ኤርትራ ሓያል ክበሃል ከሎ ብትክክለኛ ሓያል እዩ ተደጋጋሚ ኣብ ዝተፈላለየ ግንባራት ሓያል ዝኾነ ውግእ ዝተሳተፈ እሞኻ ብዓወት መሰስ ኢሉ ዝወፀ ንኣብነት 98 ክሳብ 2000 ብርቱዕ ሰራዊት ነይሩ ኤርትራ ማለት ሓድሽ ሰራዊት ነይሩ ኣገልግሎት ዝገበረ ናይ 30 ዓመት ተመክሮ ዝነበሮ ይከኣሎ ስለ ዝነበረ ግን ነቲ ዋርሳይ ኣብቲ ኩናት ፅቡቅ ጌራ ርእይዎ እቲ ዋርሳይ ድማ ናይ ብሓቂ ከም ዝወረሰ እዩ ዝንገር ድሕሪኡ እቲ ኩናት ኣይ ሰላም ኩሉ ግዜ ነይሩ እዩ ስለዚ እቲ ናይ ኩናት መንፈስ ነይሩ እዩ ስለነደልየ ኣይኮነን ግን ስለ ዝነበረ እቲ ኩንነት ከምኡ ነይሩ ኩናት ነይሩ እዩ ኣብ መወዳእታ እዚ ሕጂ ትማሊ ዝነበረ ኣብ ትግራይ ዝተኻየደ ነቲ ሓድሽ ወለዶ እውን ናይ ኩናት ፈቲኻዮ ኮንካ ተምፅኦ ግን እቲ ኩናት ግን ክትፈልጦ ክትክእል ኣለካ ብፍላይ ከም ኤርትራ ኩሉ ግዜ ክጎብጠካ ዝደሊ ጎረቤት ብውሕዱ ክጎብጠካ ዝደሊ ጎረቤት ከምኡ ድማ ከጥፋዕካ ዝደሊ ኣሜሪካ ክሳብ ዘሎ እቲ ናይ ኩናት ተመክሮ ክህሉ ኣገዳስነት ኣለዎ እቲ ቀደም ላግፂ ይመስል ነይሩ ወይ እውን ከምዚ ተፀሊልካ ትገብሮ ይመስል ነይሩ እንተሎሚ ግን ውግእ እቲ ቀንዲ ምርጫ እዩ ነዛ ቪድዮ ኣብ ዝገብረላ ዘለኹ ጥራይሲ ቅድሚ ሒደ ሰዓታት ሕውቲ ናይ የመን ሓንቲ ዓባይ ነዳዲ ፀዓነት መርከብ ናብ እስራኤል ትኸይድ ዝነበረት እዮም ዝብሉ ኣብ ባሕሪ ኣቃፂሎም ኣሎ ከምኡ የለን ኣብዚ ከምፅኦ ስለ ዘይክእል እምበር ስለዚ እቲ ከባቢና ኣብ ቨሪ ቨሪ ሰንሲቲቭ ቅድሚ 2 ሰሙን ገለ ከዓ እስራኤል ካብ ቦትኦም ተኪሶም ኣብ ወደብ ናይ የመን ሓደ ታንከር ዘለዎ ዋላ ወደብ ምሉእ ኣቃፂሎሞ ዓብይ ኣዛራባ ርእሲ ኮይኑ ነይሩ ስለዚ ኣብ ፊትናትና ዝግበር ዘሎ ኩናት ኢንተርናሽናል ፎርስስ ኣብኡ ክተሃራረሙ ኢና ንርኢ ዘለና በቲ ኢትዮጵያ እንታይ ይብላ ኣሎ መዓልታዊ ወደብ ክወስድ ዶ ባሕሪ ክወስድ ይብላ ኣሎ ኣሜሪካ ስትራቴጂ ልዕሊ ማንም እዩ ዘገድሶም ዘሎ ስለዚ እቲ ኩነታት ኣብዚ እዋን እዚ ምድላዋት ብኩሉ ሃገራት ኣገዳስነት ዘሎ ኮይኑ ይስማዓካ ran out of the most of this armor. And now basically what is happening, that is why it was called not troops operation, which is usually the whole army deal, with the much of the reserves, and it's essentially the, martial law is established. No, it's counter-terrorist operation. This is precisely what it is. Those there groups, including the diversionary recon groups, larger diversionary recon groups of Russian army, they literally have to... Thank you very much indeed, sir, for joining us here on Beyond. Let me in fact start off by asking you this. The fact that Ukraine has managed to make some pretty impressive gains as part of its Kursk incursion has been talked about a lot. The fact is, on the Eastern Front, Ukraine is quite clearly on the back foot in Pokrovsk. Do you think at this moment... ሰንታይ ዝበሃል ዘሎ ትሕቶታት ማለት እዩ ብሓፈሻ እቲ ሚድያ ነቲ ሰብ ከመይ ገይሩ የሽክዖ ከም ዘሎን ልዕሊ ኩሉ ኣብቲ ምብራቃዊ ወገን ወይ እውን እቲ ኩርስክ ሪጅን ዝበሃል ዘሎ ዩክሬን ኣጥቂዓ መሬት ሒዛ ገለመለ ዝብልዎ ዘለው ኣይገበረትን ዘይኮነ ትሕቶ እንታይ ዓይነት ነቲ ዓውደ ኩናት ብኸመይ ክፀልዎ ይኽእል ስለዚ ኣብዚ ድማ እንታይ ኢና ንርኢ ዘለና ኣብቲ ቀንዲ ግንባራት ናይ ምብራቃዊ ዩክሬን ዝበሃል ዝነበረ ግን ራሽያ ትደፍእ ዘላ እሱዩ ድማ እቲ ቀንዲ ነቲ ዓውደ ኩናት ወሳኒ ዝበሃል ዝነበረ ስለዚ እንታይ እዩ እቲ ኩነታት ንዝብል እስከ ኣብዚ ስምዕዎ እዚ እውን ሓደ ዓብይ ክኢላ እዩ Ukraine is risking potentially losing more territory on its eastern front, even though it is making gains in Kursk. Well, it's good to be with you. I think obviously that is a risk. It's a calculated risk, though. I think so far Russia has responded by increasing its pressure in its own offensive and taking some risk in Kursk by only sending sort of light troops and some new troops to that area, not its most battle-hardened combat troops. So it's sort of a gamble on both sides. Putin is gambling that he can take advantage of the Kursk operation and Zelensky's counteroffensive to get what he's been pushing for the last 2 or 3 months, which is the Pokrovsk and the territory on that main battle line that he wants. But it's interesting. He also has been saying that they can stop the Kursk offensive with the troops they have in place, and that hasn't played out. So right now, the risk and the gamble is really incumbent on both men, on Putin and on Zelensky. So
بحفشة كلتيوم مراحتي لأناتهم كالكوليشن يوم سكبر زلو ني بوتين ولا كابوزح نغفيت هاي مصوت له ولا براشاون نغفيت على بحال أبتكور سكريجنز بحال زلو كم تزدل لك برمال سكب كم زي دلي كم يهب كم زي اللون بنسعرو أبتك عند عودو كينات زنبري يوكرين يدفع كم زلو كنجار كله مالت تي أبتكور كابتي عودو كينات نايم برا يوكرين زلو قال سراويت ناو خنقساقس نيرو ግን ፑቲን አይደለየን ሰራዊት አው ዘሎ ክደፍእ ከም ዘሎ ምክንያቱ ብሉፃ ሰራዊት ናይ ዩክሬን ወፂኦም ናብ ኩርስክ ሪጅን ከይዶም ተለው ንሳቶም ኣዊፅንሑ ዝኾነ መንገዲ ክምክቶም ንኽእል ኢና ነቲ ጋብ ተፈጢሩ ዘሎ ተጠቂምና መሊስና ክንደፍእ ኣለና እዩ ዝብል ዘሎ መብዛሕትኦም ኪለታት ስትራቴጂ ናይ ፑቲን ትክክለኛ ምዃኑ እዮም ዝነግሩ ስለምንታይ ኣብቲ ቀንዲ ዓውደ ኩናት ኢኻ ክስዕር ዘለካ እምበር ሓደ ድፋዕ ሴሪልካ ወይ ኣብ ሓደ ቦታ ስለ ዝመፀ ነቲ ሚዛን ናይ ኩናት ይቕይሮ ማለት ኣይኮነን ስለዚ ንዑ እውን መከላኸሊ ዝኸውን ኤር ሱፐሪዮሪቲ ስለ ዘለዎም ነቲ ሰራዊት ነዊሕ ክደፍእ ከም ዘይክእል ይገብርዎ ኣለው ንግዚኡ ግን ካልእ ሰራዊት ክንቀሳቀሱ ክእሉ እዮም ካልእ ሰራዊት ስለ ዘለዎም ግን ሰራዊት ንኸተንቀሳቀስ ብጣዕሚ ግዜ እዩ ዝወስድ ታትስዋይ ድማ እቲ ግብረ መልሲ ዝሑል ዘሎ ግን ዝሑል ዘሎ ዝብል ዘሎ ኣብቲ ዘሎ ቦታ ጥራይ ኣብቲ ቀንዲ ዓውደ ኩናት ግን ብርቱዕ ዝኾነ ግብረ መልሲ ይህብ ከም ዘሎ እዩ ዝንገር ዘሎ ስለዚ እቲ ካልኩሌሽንስ ብክልቲኦም ወገን እናቶም ስትራቴጂ ኣለዎም ናይ ፑቲን ግን ዝያደ ውፅኢት የምፅእ ኣሎ Right, and also considering that this war has in fact gone on for almost 2.5 years now, one of the big challenges that Ukraine has in finding enough soldiers who actually go and fight the war. There are reports that have appeared in places like the BBC, which says that there are families in Pokrovsk who are asking young men of fighting age to go into hiding, otherwise they'll be sent to the front lines to face the Russian onslaught. How bad do you think the situation is for the Ukrainian defenders at the moment? Well, I don't think it's critical at this point. They've been in hard places before, and what they have chosen to do in previous Russian offensives has been to slowly retreat or slowly move back, but to make the Russians pay a huge price for every additional square kilometer of territory they take. Now, on the broader point about mobilization, though, I think Ukraine can be criticized for not going as deep as they could. Full mobilization of 18 years and older, for instance. There's more that they could be doing with Ukrainians living outside the country. I don't think they're in a critical shortage of manpower, but So, Washington DC, exactly كم زكبلي خاطبيو مجمريا سعرتهم كقبل يجلونيهم بت حدا سلازي يوكرين بزح كجبرو خمس خلو كالاي دما تجفا تمنسي كله تودين زبل نوع تودينا لو كم 10 شو من تجميرهم نخلو كوز دو يقولوا نتدجز ولا بيروبات سيدي زلون نعوهم كم زملاس كيروم اب جنبار توسي سبع ما يسانون جن ابتا كايدا ناي منسيات صفو يخدي يلون كم يزبلون زلو امريكا كل ود زبله كابزلو بوتا كاب جرمن دي كاب بولاند دي كاب رومانيا ديو كاب بزي قدس كابينا كفالنا أوروبا ليتوانيا إستونيا كاب أمتيخم نعم جنبار أتوهم يحريو كسعر تخلي يخون بلو مالو تمزموتو بقى خيلو الجيكن نتهم تريفهم زلو نفس وكف ودي كاب تعدي كأتلو دروب ودي زبالة بتعدي الرأني زبال أم نفس وكف فيديوهات على زوج مرعى مستقبرة كل التودن 8 زخنا والدن ترين زرعات يوكرين معناته تودي ولا أنت لو كوتس عيدلني كجفاف مخانك وسد مخان سلت فلت ስለዚ እዚ ትዕጫናትካ ንምንታይ ከ እንታይ ትረብሓ እዚ እጂ ብዙሕ ግዜ ኩሉ ግዜ ክደግመልኩም እየ እዛ ቪድዮ እዚኣ እንታይ እዮም ዝብሉ ራሻ እኳያ እዘን ሃገራት ኤውሮጳሲ ናብ ኔቶ እንተኣተዋ እንታይ ፀገም ኣለዎ ዶኽ ፀገም ኣለዎ ፀገም ስለ ዘለዎ ደይኮነን ኣሜሪካ ንሪኦ ዘለና ሕጂ እንታይ ንርኢ ኣለና ኣብዚ ኔቶ ካብ 50ታት ጀሚሩ ከመይ ኢሉ ከም ዝዓበየ እንታይ ክትብሉ ኢኹም ሃገራት ኤውሮጳ ከም ድሌተን ናብ ኔቶ ክኣትዋ ኸላ ናብ ኤውሮጳ ክኣትዋ ኸላ ፋይን ከም ድሌተን እየን راشا نابننا كوبا غربيتان أمريكا كوبا مس راشا خوينا ميسايلات ناي راشا كورد ينتزب لأن كوبا كدب دواخل يوم أمريكا قد معجك قبروا فتينا مين ويون أب لاتين أمريكا فنزويلا ميسايلات ناي راشا تمزيو أيف كدونيم تشاينا ميسايلات أب فنزويلا قد قبريها تتباهلو ويا مكسيكو قد قبريها تتباهل أمريكا قد سلاليها تدل سلامتاي سوبر باور سلازخونت أب تقع سلايا أبيتا صورات قبريها يدلنيا أمريكا يتدلنيا كن منتاي مكسيكو دلياتو وي كوبا دلياتو إذا زماتر أمريكا أي تفكرني بنتعارو نابراشا كونكولغن أب كورارم تامتيوم أب تمنغاغا متيوم أبيت ميسايلات ناتوم نيكولار واصوار ناتوم كوردو صاغم يبلوم سلازي تي ناي حيلي نعقات سلازخونه ينبر نيتو مخان زي مخان يكون يوكرين دما كاب قدم راشا يفلطوم نيرم ني يوكرين تتقيمم نزا وغزيا جمروا مخانم صبغ يرو يفلطو نيرم that's why دما نا يوكرين غداي كاب مجمريا زغدسوم نيرم and guess what exactly كم تبلاناتهم تجبر دما نلكم أبزوان زي نتا يوكرين كم جابرية تقيمة بزح حزب الله سفح مريتيو نراشان مدخاب تاهم كهطقم متخلياتهم قالت كلهم إستونيا لاتفيا قلبلا ليتوانيا ولا حتى ترجمة من بيلاروس مش راشا سلوزخوني لذي تنقل قد ما جنبار زلوا حجون من البعض next قانون زغلو
ከም በዓል ስዊድን እዮም ክኾኑ ዝኽእሉ of course ምክንያቱ ተርኪ ክጥቀሙሎም እዮም ደል ነይሮም ተርኪ ግን ምስ ራሽያ ጥቡቕ ዝምዝና ስለ ዘለዎም ከቢድ እዩ ክትገብሮ ምናልባት ካልእ ነቲ ዘሎ መራሒ ቀይሮም ካልእ ገለ እንተገይሮም እንተዘይኮይኑ ተርኪ is not easy ስለዚ እቶም ፊንላንድን ስዊድንን ሕጂ ብዝያዳ ኣብኦም ወታደራዊ ዓቕሚ የተታትዉ ስለ ዘለዉ ንዓታቶም ዝያዳ ክጥቀሙሎም ይኽእሉ እዮም በዚ ኮይኑ በቲ ግን እቲ ኩነታት ክሳዕ ክንደይ ከቢድን በዳሂን ምዃኑ ምፍላጥ የድሊ ምግንዛብ የድሊ እቲ ኩነታት ድማ ክሳዕ ክንደይ ንራሽያ ኣብቲ ኣፍደገ ባሕሪ ዓፂዮማ ከም ዘለዎም ክንፈልጥ ክንክእል ኣለና ዳርጋ ዓፂዮማ እዮም ዘለዉ በቲ ንእሽተይ መውፅእ ኣለዋ ወፂኣ ናብቲ ብላክ ሲ ክትበፅእ ከላ ኣብኡ ብጣዕሚ ሽግር ዘሎ ብጣዕሚ እዮም ዘጨናንቆም ዘሎ እቲ መራኽብ ናቶም ሓንሳብ እቲ ናይ ዴንማርክ ክንዓፅዎ ኢና ይብሉ ሓንሳብ ከምዚ ይብሉ ከምኡ የለን ብድሆታት that's why Russia has a lot of challenges right now እቲ ኩናት ትገብሮ ዘላ ድማ ኣገዳስነት ኣለዎ በቲ እውን እጂ በዚ ናይ ክሪሚያ ገይራ ትወፅኦ ዘላ ኩነታት እውን ኣብኡ እውን ብመንገዲ ዩክሬን እናገበሩ ነቲ መራኽብ ምህራም ይገለመለም there's a lot of challenges right there ስለዚ ራሽያ ብድሆ የብላ ፀገም የብላን ኣይኮነን ብዙሕ ፀገማት እዩ ዘለዋ ግን ሪት ወለደይስ ከምቲ ዘለዎ ክቕፅሉ ስለ ዘለዎም ግን as in real ዘለና ኩለታት ትረለና ንቐፅል እስከ ኣብዚያ ንመለስ እስከ into military gains. You scroll to the end, and here you have ultimately the expansion of the war into new areas will, over time, favor the side with bigger resources that Russian analysts have said. With triple the population and a larger industrial base, that side remains Russia. So, Andre, given this, why then take part in such a catastrophic incursion? Why do this when the result was maybe foretold? Well, first, there are many people who sit at Ramstein base and in Brussels and other bunkers in already Polish territory who plan this. On the American part, it's three-star General Aguta and a bunch of his, the operational planners from Pentagon. I'm not talking about London, and nobody from British military can be taken seriously because this is a joke. I mean, they don't have experience. They don't have understanding of the modern war. And of course, they don't know Russia. Even this piece of their from New York Times, their conclusion, the phrase, tells you how much they are detached from the reality because እንታይ ዝብል ዘሎ ብሕፅር ዝበለ እቲ ዋላቶም ፀሓፍቲ ናይ ምዕራባዊ ሚድያ ናይቲ ሜይንስትሪም ሚድያ ነቲ ኩነታት ብትክክል ኣይገልፅዎን እዮም ንእሽተይ ክፋል ጥራዮም ከተንብሁ ዝፍትኑ እምበር ኮምፕሊትሊ ሓሶት ነቲ ህዝቢ ክመልእዎ ከም ዝፍትኑን ራሽያ ከም ዝሰንበደትን ከም ዝረዓደትን ትገለመለ እዮም ክገልፁ ዝፍትኑ ኣብ ኩንነት ክሪኦ ከለና ግን ስለምንታይ ከምኡ ይገብሩ ኣለዉ እቲ ራሽያ ነዚ ኩነታት ክትብድሆ ናካላት ምዃና እናፈለጡ ስለምንታይ ይገብሩ ኣለዉ ንዝብል ሕቶ ስለ ዝፈልጡ ይኮኑን ኢሉ እቲ ፕላነርስ ነዚ ፕላን ዝገብሩ ዘለዉ መራሕቲ ኣብ ኤሮጳ ይኹኑ ኣብ ኣሜሪካ ዘለዉ ብቅዓቶም ትሑት ስለ ዝኾነ ጥራይ ኢሉ ውራይ ኢሎም ዓቕሞም ዘበለ እዮም ዝገብሩ ዘለዉ ኢሉ እቲ ዓቕሞም ግን እዚ ኮይኑ ኢሉ ናይ ራሽያ ዓቕሚ ኣብዚ እዋን እዚ ልክዕ ከምቲ ዩክሬን ብዙሕ ዓቕሚ ኣለዋ ንብላ ዘለና ራሽያ እውን ብጅፍ ዓቕሚ እያ ደሊባ ዘላ ካብዚ ኩናት እዚ ኩናት ከዓ ዝዋጋእ ዘሎ ዝፈልጦ እምበር ኣብ ጣውላ ኮፍ ኢሉ ኣሽሓት ኪሎ ሜትራት ፔፕሲ ናቱ እናሰተየ ወይ ዋይን ናቱ እናሰተየ በርገር ናቱ እናበልዐ ዝዛረብ ዘሎ ኣይኮነን እቲ ኩናት ለይትን መዓልትን ዝርእይዎ ዘለዉ ሰማዮም ዝፈልጥዎ እቲ ኩናት እዚ ክዝሳተፍዎ ዘለዉ ብሰፊሑ ዝፈልጥዎ ድማ ራሽያ ኣፅዋራት ናቶም ኣብ ግንባራት ይቃፀል ኣሎ ስለዚ ንኸይቃፀል እንታይ ክገብሩ ኣሎ ደይኖም ሰራዊቶም ንኸይመውት እንታይ ክገብሩ ኣሎ they are changing everything ኣብቲ ዓውደ ኩናት ዘድሊ ምቅያራት ይገብሩ ኣሎ ኣብ ዓለም ኣሜሪካ ግን ሓደ ደቂሱ ቅድሚ ቫኬሽን ቅድሚ መፅኡ ከምዚ ኣጋጢሙ ኢሎም ቢዝነስ ኣዝ ዩዥዋል ይንዑ ኣብ ራሽያ ግን ናይ ሂወትን ሞትን ሕቶ ስለ ዝኾነ እቲ ለውጢ እቲ ቅልጣፈ እቲ ሰራዊት እቲ ኣፅዋራት ኣብ ምሕዳስ ኣዝዩ ብቕልጡፍ እዩ ዝስራሕ ዘሎ ምክንያቱ ናይ ሞትን ሕይወትን ውግእ ይዋግኡ ስለ ዘሎ ዳትስ ዋይ ንራሽያ እዚ ኩነታት እዚ ዓብይ ኣድቫንቴጅ ይፈጥረላ ኣሎ እቲ ኩናት ብዙሕ ክሳራታትን ብዙሕ ዕንወትን ኣለዎ ኣብቲ ዝመፁ ዘሎ ማልቲፖላር ወርልድ ግን ዳትስ ዋይ ቻይና 10 ግዜ ናብ ራሽያ ዝኸዱ ዘለዉ because they know Russia is the real power ኣብዚ እዋን እዚ ንኣሜሪካ በይና ጠጠው ኢላ ኣሜሪካ በይና ራሽያ በይና ኣሜሪካ ግን ምስ ኩሎም መሻርክታ ሓንቲ ክትገብራ ዘይከኣለት ሃገር ራሽያ ስለዚ ብዓይኒ ቻይና ራሽያ ክሳዕ ክንደይ ሓያል ሃገር ምዃኑ ክትፈልጡ ኣለኩም ብዓይኒ ዓለም ራሽያ ክሳዕ ክንደይ ሓያል ሃገር ምዃኑ እዩ ዝፍለጥ ኣብዚ እዋን እዚ እምበር መን ኣንፃር ኣሜሪካ ጠጠው ኢሉ ክዋጋ ይኽእል ኢሉ ይሓስብ ነይሩ ኣሜሪካ ብሆሊውድን ብገለን ኣይኮነን ኣብ መሬት ዘሎ ሓይሊ ኣብ ሰማይ ዘሎ ሓይሊ እውን ከምዘይክእሎም ገይሮም እዮም ንዓለም ዝእምንዋ ነይሮም ኣብ ተግባር ምስ ረኣናዮም ግን ሓቂ ንምዝራብ ግዳ ሓቂ ንምዝራብ ኣሜሪካ ከምቲ ዝድለ ከምቲ ሰብ ዝፈርሆ ዝነበረ ከምዘይኮነ ኣብ ራሽያ ኣይኮነን ተጋሂዱ ኣብ ኣፍጋኒስታን እዩ ተጋሂዱ ጣሊባን 20 ዓመት ታንኪ ዘይብሉ ወይ እውን መካናይዝ ሰራዊት ዘይብሉ ንሶምን ካላሽንኮቮምን መቶ ገይሮም በቲ ጎቦታት እናኸዱ
10 ዓመት ተዋጊዮም ትሪልዮናት ገንዘብ ናይ ኣሜሪካ ናብ ሓማቑሽ ተቐይሮም ናይ ቢልዮናት ኣጽዋር ናቶም ኣብ ማዓስከራት ገዲፎም ሃዲሞም ከም ዝወፁ ገይሮሞም ንኣሜሪካ it took them 20 years exactly ከም ኤርትራ 30 ዓመት ወሲዳ ናይ ሕብረት ሶቪየት ሙሉእ ኣጽዋር ኣብ ኤርትራ ከም ዝሰርፍ ዝገበርዎ ጣሊባን ድማ ነቲ ኣሜሪካ መን ከማይ ባህሊ ዝብል ዝነበረ ምስ ኤውሮጳታቱን ገለመለታቱን 10 ዓመት ወሲዶም ብሙሉ ኣጽዋራቱ ጉሒፉ ሃዲሞ ከም ዝወፁ ገይሮም ስለዚ ኣሜሪካ ድኹም ሓይሊ ከም ዝኾነ ናይ ሽም ሓይሊ ምዃኑ ድሮ ኣፍጋኒስታን ኣነፂራትሎም ነይራ ሕጂ ድማ ኤግዛክትሊ ራሻ ነቲ ኩነታት እቲ ናይ ኣፍጋኒስታን ሕራይ እስከ ፓርታይም ውግእ ክትብሎ ትኽእል ሙሉእ ውግእ ክትብሎ ይትኽእልና ናይ ራሻ ግን ፉል ፎርስ ሚሳይላት ሌቴስት ቴክኖሎጂ ድሮንስ ኤቭሪቲንግ ዘለካ ሒዝካ መፂኻ እሞኻ ሰራዊት ናይ ዩክሬን ንሃገሩ ከምዚ ተኸፊሉ ዝዋጋእ ሰራዊት ናይ ኣሜሪካ ሰራዊት ኣብ ኣፍጋኒስታን ዕላማ የብሎ ኣካል ናይ ስርሑ ስለ ዝኾነ ከይዲ ዝመውት ነይሩ ዩክሬን ግን ከምኡ ይኮኑን ዩክሬን ንሓመዶምን መሬቶምን እዮም ዝቃልሱ ዘሎ ስለዚ ብርቱዕ ሰራዊት ምዃኑ ክፈልጡ ኣለኩም ኣብ መሬት ናይ ጓና ከይድካ ክትዋጋእ ከለካ ክትመውት ከለካ ትርጉም የብሉ ንዓኻ ሰራዊት ሞራል የብሉ ሰራዊት ናይ ደርጊ እኳ ኣብ ኤርትራ ክመውት ከሎ እሱ ይፀገም ነይሩ ኣብዘይ መሬቱ ኣብዘይ ዕላሙ ካብ ሓደ ካብ ኦሮሞ ምፂኻዮ who cares ከመይ ጌራ እዛ ውግእ ትውዳለይ ንዓደይ ክምለስ እዩ ዝብል ኣይመለስን ኢኻ መብዛሕትኡ ግዜ ልክዕ ከምኡ ድማ ኣብ ኣፍጋኒስታን ከይዶም ኣብ ኢራቅ ከይዶም ክዋግኡ ከለዉ ሰራዊት ኣሜሪካ እንታይ ኣለዎም ንረብሓ ነዳዲ ኮርፖሬሽንስ ናይ ኣሜሪካ ንክረብሓ እዮም ዝሞቱ ነይሮም ኣብ ዩክሬን ግን ከምኡ ይኮነ ዩክሬን ህዝቢ ዩክሬን እዩ ኣብ መሬቱ ዝዋጋእ ዘሎ ስለዚ ዝለዓለ ንሕ እዩ ዘለዎ እቲ ገይም ግን መን ይፃወቱ ዘሎ ኣሜሪካ ይፃወቱ ዘላ ንዩክሬን ኤግዛክትሊ ብመሬቶም ከም ዝዋግኡ መን ራሻ ክስዕሩሎም ሽዑ ነታ ዩክሬን እውን ንሶም እዮም ክወስድዋ ምክንያቱ ቢልዮናት ገንዘብ ኣለቂሖም ኣሎ ነቲ መሬት ናቶም ይክኸውን እጅ እቲ ገይም ረእይዎ ኣሜሪካ ክሳዕ ክንደይ ብርእሲ ሰባትን ብሕልና ሰባትን ከም ትፃወት ንዩክሬን ንዓዶም ከም ዝዋግኡ ነቲ ውግእ ክጅምር ከሎ 2014 ኣሜሪካ ዲዛይን ገይራቶ ዝተመረፀ መንግስቲ ዓልዮም ንዓታቶም ነዚ ኩናት ዝክገብር ዝኽእል መንግስቲ መሪፆም ኣንፃር ራሻ ዝኸይድ መንግስቲ መሪፆም እቲ ኩነታት ፃሕቲሮም እዮም ኣብ ዘብፅሖሞ እጂ ድማ ዩክሬን ኣብዚ ኩነታት ድሕሪ ዝተወሰነ ግዜ ሶሪ ንሕና ክንሕግዘኩም ኣይንኽእልና ክብልዎም ከም ዝኽእሉ ፍሉጥ እዩ there is no really big industrial base left in Ukraine. And in terms of population, Russia is about 7.5 times larger because latest data testifies to the fact that probably 20 million people are left now only in Ukraine, because there are millions of them who, just escaped the country. And of course, you understand that also what it lost 4 critical oblast regions on the east. So yeah, it's operational art, pure and simple. There is operational planning, which is of course almost precise science, but then there is an operational art. This is when you play with your large operational strategic level, formations, and you make even your own sometimes setback, you make it into the political and military triumph. This is exactly what happened. I don't think so. There was a trap. There was from what I know, I'm not going to expand on this for now. I need the confirmation, but I know it's with a high degree of veracity, so to speak, that there was a real screw up on the part of the Kursk. So እንታይ ክንብል ደልየ ኣለኹ ኣነ ሓንቲ ክንፈልጣ ዘለና እዚ ኤውሮጳ እዚ ንሪኦ ዘለና ኤውሮጳ ናበይ ገፁ ይኸይድ ኣሎ ኣነ ከም ትምኒተይ ኩሉ ግዜ ከም ዝብሎ ሰላም ክወርድ እየ ዝደሊ ውግእ ንማንም ኣይረብሕን እዩ ዓለም ሰላም ክትከውን እየ ዝመርፅ እቲ ዘሎ ኩነታት ግን ከምቲ ንሕና ንመርፆ ዘይኮነ እቲ ኩነታት ካልእ ምርጫ እዩ ካልእ ዓይነት ኣካይዳ እዩ ዘለዎ ስለዚ ኣስተውዒልካ ምርኣይ ኩነታት ከም ቀደም ኣይኮነን ንቅድሚት ኣስተውዒልካ ምጥማት ፕላናትካ ምስትኽኻል ነቲ ዘሎ ኩነታት ኣነ ብኸመይ ክጥቀመሉ ይኽእል ወይ እውን ንዓይ ፕላን ቢ እንታይ ክገብር ይኽእል ንኣብነት ቀዳማይን ካልኣይን ኩናት ዓለም ክካየድ ከሎ ኣፍሪካ ኣይተተንከፈትን ኢልና መግዛእቲ ነይራ ገለ ክትብል ትኽእል ኢኻ እቲ ኩናት ኣብ ኤውሮጳ እዩ ነይሩ ሳልሳይ ኩናት ዓለም ክመፅእ ተኮይኑ ናብ ኤውሮጳ ይክኸውን ስለዚ ኩናት ካብ ርሑቕ ኣይኮነን ዘሎ ኣብ ኤውሮጳ ኣብዛ ትሽትሽና እዩ ዘሎ ዩክሬን ኣብዚያ ዘላ ራሽያ ኣብዚያ ዘላ ኔቶ ድማ እንታይ ይገብር ኣሎ ንርኢ ኣለና ስለዚ ዎች ኣውት ጥንቅቕ ኢና ክንሪኦ ኣለና እዚ ኩነታት እዚ ቀሊል ኩነታት ከም ዘይኮነ ብፍላይ ንኤውሮጳ ዘለካ ኣሜሪካ እውን ተመሳሳሊ ኣብዚ ኩናት ሙሉእ ብምሉእ ኣትያ ኣላ ስለዚ ኩናት ክርህር ተጀሚሩ ኣሜሪካ እውን ሙሉእ ብምሉእ ግዳይ ናይቲ ኩናት እያ ስለዚ ነፍሲ ወከፍና ኣስተውዒልና ክንሪኦ ኣይሆብ ኣብኡ ይበፅሕ ንኸውን ኣይሆብ ሰላም ይወርድ ክኸውን ግን ንስኻ ትሓልሞን ንስኻ ትምነዮን ድማ ኩሉ ግዜ ይኸውን ማለት ኣይኮነን ስለዚ ነቲ ኩነታት ዝበኩም ዘለኹ ከም ሓበሬታት ዘይኮነስ ምስትውዓልካ ከድልዩ ምናልባት ግዜ ክጠልበ ይኽእል እዩ ንዓድና ክምለስ ግዴታ ክኾነና ክእል እዩ ስለዚ ካብ ብሕጂ ተዳሊኻ ኣስተውዒልካ ምኻድ
ኣገዳስነት ኣለዎ ናበልኩ ናይ ሎም ኣርእስቲ ኣብ ዝጉዳይ ፕሊስ ላይክ ግበሩ ሰፖርት ግበሩ ናት ክብሪ ተግደፉ ከም ወትሩ ደገፍ ናይ ዚ ቻነል ድማ ኣይተቋርፁ ናበልኩ ኣገዳሲት መልእኽቲ ክበኩም ነዛ ሓበሬታ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመጽነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳንበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊስ ተጠቐምሉ ውፅኢት ከምፃልኩም ድማ እዩ Thank you very much.